ዓለም ኩሉ ነገር ካ ክትፈልጥ ምፍቃድ ንዓለም ኣብ ልዕሊኻ ስልጣን ትህባለኻ ማለት እዩ ስለምንታይ እዮም ገለ ሰባት ዝያዳ ተኸባርነትን ዓወትን ዘለዎም ምክንያቱ እንታይ ክዛረቡ ከም ዘለዎም ጥራይ ዘይኮነስ እንታይ ክሓብኡ ከም ዘለዎም ስለ ዝፈልጡ እዩ ሎሚ ሓደ በሊሕ ሰብ ንመንነቱን ንዓወትን ንምክልኻል ፍጹም ንዓለም ዘየቃልዐሎም 8 ምስጢራዊ ነገራት ክነግረኩም ብፍላይ እታ መወዳእታ ነጥቢ ንህይወትኻን ኣተሓሳስባኻን ንዘለኣለም ክትቕይሮ እያ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናድልኩም ድማ ኣነ ሓፍቶም ሊድያ እየ ነዚ ቻናል ሓድሽ እንትኮንኩም ሰብስክራይብ ግበሩ ቀዳማይ ናይ ቀደም ጌጋታቱ ኩሉ ሰብ ሕማቅ ታሪክ ኣለዎ በሊሕ ሰብ ካብ ጌግኡ ተማሂሩ ይቕፅል እምበር ኩሉ ግዜ ብዛዕባ ዝሓለፈ ውድቀቱ እናተዛረበ ንርእሱ ኣየዋርድን ዝሓለፈ ሓሊፉ እዩ ሕጂ ዘለካ መንነት ጥራይ ንዓለም ዘገድሳ ኩሉ ሰብ ኣብ ዝሓለፈ ታሪክ ክዝክሮ ዘይደሊ ጸሊም ነጥቢ ዝፍጽሙ ዓቢ ጌጋ ወይ ድማ ዘሕፍር ውድቀት ኣለዎ መብዛሕትኡ ሰብ ቁኑዕ ንምምሳል ወይ ድማ ስምዒታዊ ደገፍ ንምርካብ ኢሉ ነቲ ሕሉፍ ጌግኡ ንሰባት ይዝንቱ እዩ እቲ ሓቂ ግን በሊሕ ሰብ ሕሉፍ ጌጋታቱ ከም ዝተቐበረ ሬሳ እዩ ዝሪኦ ዝተቐበረ ነገር ድማ ዳግማይ ክኳዓት የብሉን ሰባት ንዓኻ ዝሪኡኻ በቲ ንስኻ ብዛዕባ ርእስኻ ትብትነግሮም ዛንታ እዩ ንስኻ ካብቲ ጌጋኻ ተማሂርካ ተቐይርካ ክትኸውን ትኽእል ኢኻ ሰባት ግን ሓንሳብ እቲ ጌጋኻ ምስ ሰምዑ ኩሉ ግዜ በቲ ናይ ቀደም መንፅር ጥራይ እዮም ዝሪኡኻ ዋላ ሎሚ ብሉፅ ሰብ ኩን ንሳቶም ግን ነቲ ፈሻሊ ወይ ተጋጋይ ዝነበርካ ይመስሉ እዮም ኣብ እውሮም ዝስእሉ ብዛዕባ ሕሉፍ ድኽመትካ ክትዛረብ ከለኻ ንሰባት ንዓኻ ንኽንዕቑኻ ወይ ንኽፈርዱኻ ፍቓድ ትህቦም ኣለኻ በሊሕ ሰብ ንጌጋይ ቀደም ዋጋ ከፊሉሉ እየ ዳግማይ ሰባት ክንኽፈርዱለይ ዕድል ብምሃብ ካልኣይ ግዜ ዋጋ ኣይከፍልን ኢሉ እዩ ዝኣምን ሕሉፍ ጌጋኻ ንዓኻ ንምምሃር ዳኣ እምበር ንምቕያር ክኸውን የብሉን ምስጢርካ ምስ ዓቀብካ ንርእስኻ ሓድሽ ዕድል ትህባ ኣለኻ ሰባት ንዓኻ በቲ ሕጂ ዘለካ ብርትዕን መንነትን ጥራይ ክፈልጡኻ ግደፎም እቲ ዝሓለፈ ሕማቕ ታሪክካ ኣብ መንጎኻን ኣብ መንጎ ኣምላኻን ጥራይ ትረፍ እዚ ድማ ስነ ልቦናዊ ናጽነት ምርግጋዕን ይህበካ ኣብ ግዜ በኣሲ ሰባት ነቲ ዝነገርካዮም ሕሉፍ ጌጋኻ ከም መጥቃዕታ ጾር ክጥቀሙሉ ይኽእሉ እዮም ምስጢርካ ክሳብ ዘይወፀ ግን ማንም ሰብ ታሪክካ ተጠቒሙ ክሃርመካ ኣይኽእልን እዩ ምስጢራውነት ንመንነትካ ድልዱል ዕድል ይኾኖ ካልኣይ ድኽመታቱን ፍርሕታቱን ድኽመትካ ንኹሉ ሰብ ምግላጽ ንጸላእትኻ መጥቃዕቲ ዝኸውን ካራ ከም ምሃብ ማለት እዩ በሊሕ ሰብ ድኽመታቱ ኣብ ውሽጡ ኮይኑ ይቃለሶም እምበር ንሰባት ንዑ ንክጥቀሙሉ ዕድል ኣይህብን ኩሉ ሰብ ስለ ዝኾነ ድኽመት ኣለዎ ኩሉ ሰብ ድማ ገለ ዝፈርሖ ነገር ኣለዎ መብዛሕትኡ ሰብ ቅንዕና ንምርኣይ ወይ ድማ ሰባት ክድንግጽለይ ብምባል ድኽመታቱን ፍርሕታቱን ንዓለም ይነግር እዩ እዚ ግን ፍጹም ጌጋ እዩ ተንኮለኛታት ሰባት ንዓኻ ንምቁፅጻር ዝጥቀሙሉ ዝዓበየ መንገዲ ነቲ ንፍርሕኻ ምፍላጥ እዩ ኣብነት ምጽላእ ከም እትፈርሕ እንተፈሊጦም ክትእዝዞም ንምግዳድ ክጸልኡኻ ከም ዘለዎም ብምምሳል የፈራርሑኻ ድኽመትካ ምስጢር ምስ ዝኸውን ግን ማንም ሰብ ስምዒታት ተጠቒሙ ክጻወተልካ ኣይኽእልን እዩ ሰባት ድኽመትካ ምስ ፈለጡ ዋላ እሙናት ይኹኑ ብዘይፈለጡ መንገዲ ንዓኻ ዘለዎም ክብሪ እናቐነሰ ይኸይድ ከም ሓደ ጽጋዕተኛ ወይ ድኹም ገይሮም ክሪኢኻ ይጅምሩ በሊሕ ሰብ ግን ድኽመተይ ንዓይ ጥራይ ዝምልከት ብምባል ገርሙ ይሕሊ እዩ ድኽመትካ ምሕባእ ማለት ንርእስኻ ምጥባር ማለት ኣይኮነን በሊሕ ሰብ ምስ ድኽመታቱ ይቃለስ እዩ ግን እቲ ውግእ ኣብ ውሽጡ እዩ ሓገዝ ዝተደልዩ ድማ ናብቶም ኣዝዮም ዝኣምኖም ውሑዳት ሰባት ወይ ሰብ ሞያ ጥራይ ዝኸይድ እምበር ኣብ ኣደባባይ ድኹም ኢሉ ኣይጭድርን ምስጢራውነት ንውሽጣዊ ቃልስኻ ክብርን ሓይልን ይህቦ ሰባት ብዛዕባ ፍርሓ ምንም ምስ ዘይፈልጡ ንዓኻ ከም ዘይሰዓር ገይሮም ይሪኢኻ እዚ ድማ ስነ ልቦናዊ ሓይሊ ይህበካ ድኽመትካ ሕባእዮ እሞ ብርትዕኻ ግን ብተግባር ርኢ ማንም ሰብ ኣብቲ ዝፈረሰ መንደቕካ ክኣቱ ዕድል ኣይትሃቦ ዓለም ንዝሓየለ ተኸብር ንዝደኸመ ድማ ትረግጽ ድኽመትካ ንሰበት ምዝንቶም ንዓኻ ቀሊል ይስምዐካ ይኸውን ንምጽኣይኻ ግን ከቢድ ጾር እዩ በሊሕ ሰብ ድኽመታቱ ከም ምስጢር እዩ ዝሕዞም ድኽመትካ ሕባእዮ እሞ ማንም ሰብ ብመንነትካ ንኸይፃወት ዋልታ ኹን ሳልሳይ ምስጢር ስድራ ቤቱን ውሽጣዊ ጸገማቱን ኣብ ውሽጢ ስድራ ቤት ዘጋጥሙ ጸገማት ኣብ ኣደባባይ ምውፃእ ንክብርኻን ንመንነትኻን ይሕስር እዩ በሊሕ ሰብ ናይ ስድራ ቤቱ መንደቕ ይሕሊ እዩ ኣብዚ ዓለም እዚኣ ፍጹም ዝኾነ ስድራ ቤት የለን ነፍሲ ወከፍ ገዛ ናቱ ምስጢር ናቱ ባእሱን ናቱ ጸገማትን ኣለዎ እቲ ፍልሊ ግን በሊሕ ሰብ ነቲ ጸገማቱ ኣብ ውሽጡ ገጹ ዓፂ ክፈትሖ ከሎ ዓሻ ሰብ ግን ነቲ ምስጢሩ ኣብ ኣደባባይ ዘርኪሑ ንሰባት መዘናግዒ ይገብሮም ንዓኻ ስቃይ ንሰባት ድማ ዜና እዩ ንስኻ ብዛዕባ ስድራ ቤትካ ወይ ብዛዕባ መጻምርትካ ሕማቅ ክትዛረብ ከለኻ
ንሰባት ፍትሕ ንኽህቡኻ ኢኻ ትፅበ ትኸውን እቲ ሓቂ ግን መብዛሕትኡ ሰብ ፀገማትካ ክሰምዕ ከሎ ብውሽጡ ደሓን ኣለኹ ኢሉ ንርእሱ ንምፅናዕ ወይ ድማ ከም መዘናግዒ ወሬ ጥራይ ዝጥቀመሉ ፀገምካ ንሰባት ምዝንታው ንሰባት ኣብ ልዕሊ ስድራ ቤትካ ንኽፈርዱን ንኽንዕቑን ማዕፆ ትኸፍተሎም ኣለኻ ስድራ ቤትካ ማለት ናትካ ክፍሊ እዩ ንስድራ ቤትካ ክተዋርድ ከለኻ በዓልካ ንርእስካ ተዋርድ ኣለኻ በሊሕ ሰብ ስድራ ቤት እንተተናዕዮ ኣነ እውን ተናዕየ ዝብል ዓሚቕ ስነ ልቦና መርዳእ ኣለዎ ስለዚ ነቲ መንደቕ ስድራ ቤቱ ብጥንቃቐ ይሕልዎ ሰባት ብዛዕባ ስድራ ቤትካ ክፈልጡ ብዝፈተኑ ቁፅሪ ንስኻ ድማ ዝያዳ ምስጢራዊ ኩን ንሰባት ንደገ ፍሽኽታን ጥራይ የርእዮም ውሽጣዊ ቃል ስድራ ቤትካ ግን ንዓኻን ንኣምላክካን ጥራይ ትረፍ ሓቀኛ ሓይሊ ዘለዎ ሰብ ነቲ ዝፈረሰ መንደቕ ገዙ ባዕሉ ዝሃንፅ እምበር ንሓለፍቲ መንገዲ ርአዩለ ዝብል ኣይኮነን ራብዓይ ፍልጠቱን ብልሓቱን ሓልሓሊፉ ኩሉ ትፈልጦ ነገር ዘይምዝራብ ዓብዪ ብልሓት እዩ በሊሕ ሰብ ኩሉ ግዜ ፈላጥ ኮይኑ ክረአ ኣይፅዕርን ሓልሓሊፉ ሰባት ክዘረቡ ከለዉ ስቕ ኢልካ ምስማዕ ካብኦም ንላዕሊ ንክትፈልጥን ንክትዕዘብን ዕድል ይህበካ መብዛሕትኡ ሰብ ኣብ ማእኸል ዕላል ፈላጥ ኮይኑ ክረአ ንሰባት ክእርም ወይ ድማ ብዘለዎ ፍልጠት ክመካሒደሉ እዩ እቲ ሓቂ ግን በሊሕ ሰብ ፍልጠቱ ከም ሕቡእ ሃብቲ እዩ ዝሪኦ ኩሉ ትፈልጦ ነገር ንዓለም ምግላፅ ንርእስኻ ካብ ረብዑ ጉድኣት ይዓቢ ሓቀኛ ብልሓት ኣብቲ ስቕ ኢልካ ትሓልፎ ናይ ምዕዛብ ሓይሊ እዩ ዘሎ ክትዛረብ ከለኻ ትፈልጦ ነገር ኢኻ ትደግም ዘለኻ ክትሰምዕ ከለኻ ግን ሓዱሽ ነገር ትመሃር ኣለኻ በሊሕ ሰብ ስቕ ኢሉ ንሰባት ክሰምዕ ከሎ ብዛዕባ ኣተሓሳስብኦም ድኽመቶም ድሌቶምን ባህሪኦምን ዓሚቕ ሓበሬታ ይእክብ ኣሎ እቶም ሰባት ብዛዕባኻ ምንም ከይፈለጡ ንስኻ ግን ብዛዕባኦም ኩሉ ትፈልጥ እዚ ድማ ዝዓበየ ስነ ልቦናዊ ስልጣን እዩ ሰባት ካብኦም ዝበልሕ ሰብ ክረኽቡ ከለዉ ብዘይፈልጥዎ መንገዲ ስግኣት ይስምዖም እዩ ንኩሉ ሰብ ክትእረም ወይ ክትምር እንተደኣ ጀሚርካ ንሰባት ማሂማት ከም ዝኾኑ ጌርካ ስለተምስሎም ፀላእት ተፍሪ ኣለኻ በሊሕ ሰብ ግን ዘይፈልጥ ብምምሳል ንሰባት ናፅነት ይህብ እሞ ተንኮሎውን መንነቶም ብቐሊሉ ንክገልፁ ይገብሮም ኩሉ ግዜ ዝዛረብ ሰብ ቃላቱ ዋጋ የብሎምን በሊሕ ሰብ ግን መብዛሕትኡ ግዜ ስቕ ስለ ዝብል ሓንሳብ ክዛረብ ከሎ ኩሉ ሰብ ትኩር ኢሉ ይሰምዖ ስቕታኻ ንቃላትካ ግርማን ክብርን ይህቦም ጥበብ ማለት መሓዝ ኣይፈልጥን የምባል ከም ዘለይካ ምፍላጥ እዩ ዝያዳ ብዝፈልጥካ ቁፅሪ ዝያዳ ስቕ ክትብል ትመርፅ ፍልጠት ሓይሊ እዩ ምስጢራውነት ግን ስልጣን እዩ ፈላጥ ንምምሳል ኣይትጋደል ብኣንጻሩ ተዓዛቢ ሁን ሰባት ብዛዕባ ዘረቦም ክጭነቑ ከለዉ ንስኻ ብዛዕባ ስቕትኻ ተኣማመን ሓቀኛ ብልሓት ኣብ ጫውጫውታ ዘይኮነስ ኣብቲ ዓሚቕ ስቕታ እዩ ዝርከብ ሓምሻይ ቁጠባዊ ኩነታቱን ሃብቱን ክንደይ ገንዘብ ከም ዘለካ ወይ ክንደይ ዕዳ ከም ዘለካ ንሰባት ኣይትግለጽ ብዙሕ እንተልዩካ ቅን ይፈጥር ውሕድ እንተልዩካ ድማ ንዓት ይስሕብ በሊሕ ሰብ ብትሕትና ይነብር እምበር ባንክ ኣካውንት ንዓለም ኣየርኢን ኣብዚ ናይ ማሕበራዊ መራኸብታት ዘመን ብዙሕ ሰብ ሃብቱን ዝገጾም ክቡራት ነገራትን ወይ ድማ ዘለዎ በዝሒ ገንዘብ ንዓለም ንምርኣይ ይጋደል እዩ እቲ ሓቂ ግን በሊሕ ሰብ ቁጠባዊ ኩነታቱ ከም ምስጢራዊ ኣፅዋር ይዝሕዞ ሃብትኻ ይኹን ዕዳኻ ንዓለም ምግላፅ ካብ ረብዑ ጉድኣት ይዓቢ ገንዘብካ ንሰባት ክትገልጽ ከለኻ ንርእስኻ ኣብ ክልተ ሓደገኛ ወገናት ኢኻ ትቕምጣ ቀዳማይ ብዙሕ እንተልዩካ ሰባት ብዙሕ ገንዘብ ከም ዘለካ ምስ ፈለጡ ብዘይፈለጥካዮ መንገዲ ኣረኣእዮ ምቕያር ቅን ይጅመር ብድሕሪኦም ምዕላል ይበዝሕ ወይ ድማ ኩሉ ሰብ ከም ኣለቃሕ ጥራይ ክርእካ ይጅምር ሓቀኛ ዓርኪ ንመነትካ ዝፈቱ ድዩ ወይስ ንገንዘብካ ንምፍላጥ የፀግመካ እቲ ካልኣይ ድማ ውሕድ እንተልዩካ ብኣንጻሩ ቁጠባዊ ፀገም ከም ዘለካ ወይ ዕዳ ከም ዘለካ ንሰባት ክትነግር ከለኻ ዓለም ንዕቐት ትምርቓልካ መብዛሕትኡ ሰብ ንዝወደቐ ክድግፍ ዘይኮነስ ንዝወደቐ ክንዕቕ እዩ ዘቀዳደም ቃላትኻን ሓሳባትኻን ዋጋ ይስእኑ ምክንያቱ ሰባት ንዓወትካ በቲ ኣብ ጅባኻ ዘሎ ገንዘብ ጥራይ ስለ ዝምዝንዎ በላሕቲ ሰባት ከም ድኻ ይነብሩ ከም ሃባትም ድማ ይሓስቡ ሃብቶም ኣብ ኣከዳድንኦም ወይ ኣብ ዘረብኦም ዘይኮነስ ኣብቲ ዘለዎ ናፅነትን ምርግጋዕን ይዝርአ ቁጠባዊ ኩነታትካ ምስጢር ምዝኸውን ሰባት ንዓኻ ብመንነትኻን ባህሪኻን ጥራይ ክምዝኑኻ ይግደዱ እዚ ድማ ሓቀኛ ርክባትን ናይ ኣእምሮ ሰላምን ይህበካ ሻድሻይ ዓበይቲ ትልምታትን ዕላማታትን በሊሕ ሰብ ሓሳባቱ ቅድሚ ምፍፃሙ ንኩሉ ሰብ ኣይዛረብን ብዙሕ ግዜ ሓደ ዓብዪ ሓሳብ ወይ ትልሚ ምስ መፀና ብተበግሱ ተደፋፊእና ንኩሉ ሰብ ክንዛረብ ንደሊ ኢና ሓዱሽ ስራሕ ክንጅምር ሓዱሽ ትምህርቲ ክንምሃር ወይ ዓብዪ ለውጢ ክንገብር ከለና ንዕሩኽትናን ስድራ ቤትናን ክንዛረብ ይቀረድመና እቲ ሓቂ ግን ቃላትካ ቅድሚ ተግባርካ ምስ ዝወፁ ንዓወትካ በዓልካ ተቐትሎ ኣለኻ ማለት እዩ ስነ ልቦናዊ መፅናዕትታት ከም ዘርእይዎ ንሰባት ትልምኻ ክትዛረብ ከለኻ እቶም ሰባት እንኳዕ ደስ ዝብለካ ፅቡቅ ሓሳብ ኢሎም ክንእዱኻ ከለዉ ኣእምሮኻ ሓደ ዓብዪ ስሕተት ይፍፅም እዩ እቲ ንኣእምሮኻ ደስታ ዘብ ዶፓሚን ይፈስስ እሞ ኣእምሮኻ እቲ ስራሕ ከም ዝተፈፀመ ገይሩ ይርድኦ
أتني حق سرح نمسح زلي كزنبر تسامن تبوكسني دفء بسنك تزرخب كايني حاسوس جبجبا أتني مسح حيل خيز حلمو مودات أتستلم بتكبر كيتر يترف عاود زمزة كابت أب أدبايت تزرب قالات يكونس كابت سب أبزير إكابوتا تخفلت عريو حسابات خان عالم أي تكافلهم وصيت خاقنا عالم رأي شاوعي فقراو مستراتون زندنقون مس متسامت كازلكا مستر نعقم ترى يزملكت بل حساب نمتسامت زلو كبرن فقرن يكون صقماتن ام محبرو مراخبتت اي زركحن مستراونت نزمدنا دلدل يقبرو زمدنا امونغو خلت سبات زكبر قدس ممعيو حقኛ فقر دما مستراونت يلئيو ابز محبرو مراخبتت نيوتن سقودا لزمن بزح سب فقرن صلون اب قدم عالم كزركح يغايو اتحققن بل حساب زندنو كم كبر مقدس يزريو نام مقدس دما كل سب جامو كاتو أي فكادلنيو سبات بزعبا زمدناخن زي فوتو مسخانو نسهم دما زيادة سلام يهلوكم علالكم مدباتكم كامو دما سمعي تورقكم نعاكم ترى يترف إذا مستراو نتزي عمونكم فلي عالم يفتر إذا عالم زي أدما كابناي دقا نفاس تحلوت شامناي نسبات زلو تصلن كرحنتن حدا سب انت الأقود إيكا ناتكم قبل بخايس خامخات نعخا إزهاسي بل حساب نسباتي قريبل ويدما بسقطا يروحو منبر أب كل بوتا بزعبة الصلاة سبنات زرب أيوعلن أب هيوتنا سبات كوغد إنا خلو كتقلمونا ويكحقونا زي ترفيو مبزحتو سب حرقان نموزايلو نقول سب اكالكو كم زجيرني نابلا تاريكو تصلاة تكنقري وعل اتحققن بزعبة الصلاة خيسة بستزرب هاوتي نتسب أوشت أمبرخا زيارة بوتا تفولها مالتيو بل حسابكن تصلون كرحنتن كم قحف يزوريو قحف دما كو قحف مبر أبعلال كل علي بلون بل حساب يقرزبل نتستقر أسب سلز فوتو زي كونس نرأسو سلز فكريو كيم تحس خامخار مالت نسأل إخا أب أمرخا بنتسا كنبر كراي كمها مالتيو هيوت بتعمي حد صاريع جيزي خان سبات نمزلان تطفيخيو نرأس خان مفكر جيزي حد ركا بل حساب تصلو يحابقيو مغنياتو تصلي تصوريو نتتصر أو ردومو بسلام توقعز تصلقتخا بورقتخا زي كونس بتنسات من بكتصلو بزيخو السلام كيشنفو زخبركم بيت سبسنا لبونا نظام شو مانتا مسترات كنرئيم خلنا حاد عبي حق إبارالنا مستر كام حبا أمالت حبو ويفرح مخان زي كونس نمنتها نسلام خان نمتسعوتها اتكالا خلالو زحيي لسنا لبونا والتايو أبزا كل النقر بقوللو أب أدب بايزر كحلا زمنا وتعلم اتزعبي بالحد سقطايو ذكر عالم كل مسترها كتفلت مستفكر نعلم أب علي خاسلتان تبالخا مالتيو نسبات المخا كتنقر خلخا نتبقو سخا تقصلو لخا مالتيو دخمتا كتنقر خلخا دما نمتقعت بعالخا من قد تسرق لخا مالتيو حق أنا بالحساب كم حدا عبي هنصايو اتعلم تريد صبقا نايت هنصا وصيت نايت آب تحت المرات قاوير زلو ما نمزير اندلو المساراتيو نسخاون كم أخون اتزحي لحيلخا اتزعبيت المخان اتكبرخان أوشتخا تحبي انبار سبات بزعبخا كابز فلطوهن لعلي بعوت خط رايك قرامن كخبرخان من قد تزرق كاب حج جميرها إذا مزرعنا يمشون تنقرات كم كوه ورقي أوشتخا عقبهم نتن مخاب سقطها نتصو نسر رابي تخبط النقاع حلو نزلات خادمة بمرقعهن بسلام خان ترايس عرام مستر خامس عقبها نسخان نرأسخا تجزء لها مالتيو نرأسو زجزء سبدما نعلم كجزء أي تسقمنيو نلوم زاد الخلق مدام زي ما سل أبسط الفيديو بخل أقدر استكساب نراخب سلام صلحو